ሬድዮ ትግራይ ዜና 1 ሰዓት ጀሚሩ ኣሎ። ን1 ሰዓት ክጸንሕ እዩ። ክትከታተሉና ብኽብሪ ንዕድም። ሰላም ጥዕና ይሃበለይ ክቡራት ኣድመጽቲ ሬድዮ ትግራይ። ካብ ኤጀንሲ መራኸቢ ሓፋሽ ትግራይ ዝፍኖ መቐለ ዝመደበሩ ድምፂ ውሑስ መጻኢ ሬድዮ ትግራይ ኣብ ምድማፅ ትርከቡ ሰማዕቲ፣ እንሆ ምድላዋት ዜና 1 ሰዓት ዝቐርበሉ ግዜ ኣየር ተረኪብና። ንሎማዓንቲ እውን ዝተፈላለዩ ቀንዲ ዛዕባታት፣ ሓበሬታታት ውሽጢ ዓድን ደገን ሓዊሱ ጸብጻባት ስፖርት እውን ግዜኦም ሓልዮም ክቐርቡ እዮም። ምድላዋት ዜና 1 ሰዓት ብምስሳይ ሓቢረኩም ዝጸንሕ ኤፍሬም ገብረ ኺዳነ ምስ ሰብ ሞያ ቴክኒክ ዝዕለት ብምዃኑ እዩ። ኣብ ምድላው ዜና 1 ሰዓት ካብ ዝቐርቡ ትሕዝቶታት ገለ ኸነካፍለኩም ሰማዕቲ። ዕንወት ዝበጽሖም ሃፍቲ ቱሪዝም ትግራይ ንምሕዋይ ምስ 23 ዓለም ለኻውያን ትካላት ሓቢሩ ይሰርሕ ከም ዘሎ ቢሮ ባህልን ቱሪዝምን ትግራይ ገሊጹ። ብዝርዝር ከነስማዓኩም ኢና። ብሰንኪ ኩናት ኣብ ኣመሓውራ ጥዕና ትግራይ ዝበጽሐ ዕንወት ዳግም ሃኒጽካ ናብ ዝነበረ ንምምላስ ዝለዓለ ቆላሕታ ከም ዝሓትት ሰብ ሞያ ጥዕና ትግራይ ኣገንዚቦም። እዚ እውን ብዝርዝር ክንሪኦ ኢና። ማሕበራዊ ረድኤት ትግራይ ማረት ምስ ቻሪቲ ወተር ብምትሕብባር ዝሰርሓቶ ዓብዪ ትካል ጽሩይ መስተ ማይ ዕሸል ከተማ ሓበስ ተጠቃሚት ኮይና ኣላ። ናብ ናይ ደገ እንትንሰግር ድማ ግብፂ ዓለም ለኻዊ ሕጊ ዝህቦ ፍቓድ ከይጠሓሰ ብፕሬዚዳንት ኣሜሪካ ዶናልድ ትራምፕ ዝወፀ እማመ ሰላም ከም ትድግፍ ኣፍሊጣ ዝብሉን ጸብጻባት ስፖርት እውን ኣለውና። ተወሰኽቲ ሓበሬታታት ውሽጢ ዓድን ደገን ሓዊሱ ኣብ ምድላው ዜና 1 ሰዓት ከተዳምጽዎም ክትኮኑ ኢኹም ሰማዕቲ። ፈኖና ብማእኸላይ ማዕበል 918 ኪሎ ኸርዝ ከምኡውን ብ98.1 FM ኣድምፁና። ኣብ ሳተላይት የሓሳት ሬድዮ ትግራይ ኢልኩም ብምእታው ድማ ምክትታል ትኽእሉ ኢኹም ሰማዕቲ። ናብ ፈለማ ሓረዮ ዘለኹ ሓበሬታ ሰጊረ። ማሕበር ረድኤት ትግራይ ማረት ምስ ቻሪቲ ወተር ብምትሕብባር ብልዕሊ 5000 ነበርቲ ወረዳ ኣጽቢ ዕሸል ከተማ ሓበስ ተጠቃሚ ዝገብር ጽሩይ መስተ ማይ ከም ዝሰርሐት ገሊጻ ኣላ። ቅድሚ ሕዚ እቲ ከባቢ ንሕፅረት ጽሩይ መስተ ማይ ዝተቓልዐ ምንባሩ ዝገለጹ ነበርቲ እታ ከተማ ንማይ ወለድ ሕማማት ይቃልዑ ምንባሮም ብምግላጽ ዝተገበረሎም ህንጸት ማይ ኣመስጊኖም ክብል ርክብ ህዝቢ ማረት ሓቢሩ ኣሎ። ብተመሳሳሊ ሓበሬታ ክቡራት ኣድመጽቲ፣ ፕሮግራም ልምዓት ሴፍትኔት ኣብ ከተማ ኣሕፈሮም ቡምባ ማይ ከም ዝሃነጸ የፍሊጡ ዘሎ። ፕሮግራም ልምዓት ሴፍትኔት ኣብ ከተማ ኣሕፈሮም ብልዕሊ 814,000 ብር ወጻኢ ብምግባር ቡምባ ሃኒጹ ናብ ህዝቢ ከም ዘረከበ በዓል ሞያ ውሕስና ምግቢ እታ ወረዳ ሓቢሮም ኣለዉ። ኣተሓባባሪ መስተ ማይ ወረዳ ኣሕፈሮም ብጊዶም ቅድሚ ኩናት ትግራይ ተበጻሕነት ጽሩይ መስተ ማይ ኣብ ዝሓሸ ኩነታት ምንባሩ ብምግላጽ ድሕሪ እቲ ኩናት ግን ኣብዝሓ ከም ዝዓነወ እዮም ገሊጾም። ጸገም ጽሩይ ዝስተ ማይ ከተማ ኣሕፈሮም ንምቅላል ብሓገዝ ፕሮግራም ልምዓት ሴፍትኔት ዝተሰርሐ ማሕበረሰብ ክሕልዎን ክንከባኸቦን ከም ዝግባእ ተሓቢሩ ኣሎ። ከም ጸብጻብ ርክብ ህዝቢ ወረዳ ኣሕፈሮም። ክቡራት ኣድመጽቲ፣ ካብ ሰጊረ ናብ ቀንዲ ዛዕባ ኸኣቲ። ዕንወት ዝበጽሖ ሃፍቱ ቱሪዝም ትግራይ ንምሕዋይ ምስ 23 ዓለም ለኻውያን ትካላት ሓቢሩ ይሰርሕ ከም ዘሎ ቢሮ ባህልን ቱሪዝምን ትግራይ ገሊጹ ኣሎ። ካብዚ ብተወሳኺ ካብ 2015 ዓመተ ምህረት ንነዘ ኣብ ትግራይ ሃይማኖታዊ፣ ባህላውን ታሪኻውን በዓላት ከባቢ 6 ቢልዮን ብር ቁጠባዊ ምንቅስቓስ ከም ዝተገበረ ኣፍሊጡ ኣሎ። ገረዝጊሄር ገዳሙ ተወሳኺ ኣሎ። ምኽትል ሓላፊ ቢሮ ባህልን ቱሪዝምን ትግራይ ኣይተ ሃይላይ በየነ ብሰንኪ ኩናት ኣብ ሃፍቲ ቱሪዝም ትግራይ ከቢድ ዕንወት ከም ዝተፈጸመን ከም ቢሮ ድማ ዋላ እኳ ምስቲ ዝበጽሐ ዕንወት እኹል ተዘይኮነ ኣብ ጽገና ምስ ዓለም ለኻውያንን ውሽጢ ዓድን ትካላት ኣብ ሓድግታት ዳህሳስን መጽናዕትን ብምግባር ናብ ዝነበርዎ ክምለሱን ክድሕኑን ይስራሕ ከም ዘሎ ገሊጾም። ትግራይ ልዕሊ መሬትን ትሕቲ መሬትን ካብ ጫፍ ናብ ጫፍ ኩሉ ሓድግን ትውፊትን ዝተመልአ ከባቢ እዩ። ስለዚ በቲ ናይቲ ቢሮ ዓቕሚ እሞ ከዓ ድሕሪ ኩናት ብለሎ ኩነታት ኩሉ ክትብጻሕ ዋላ እኳ ተለይተኸኣለ ብንእሽተን ግን ጽቡቕ ነገራት ተሰሪሖም እዮም። ካብ ብዋናነት ናይ ጽገና ስራሕቲ ምስ ዓለም ለኻውን ኣብ ውሽጢ ዓዲ ዘለዉ ትካላት ተናቢብካ ናይ ዳህሳስ ስራሕቲ፣ መጽናዕቲ ስራሕቲ ብምግባር ናብ ዝነበርዎ ክምለሱ፣ ክድሕኑ፣ ክጸርዩ፣ ዋላ ዓብዪ ናይ ፅገና ስራሕ እውን እንተለይኮነ ንእሽተን ለቐኒ ናይ ፅገና ስራሕቲ ክግበሮም ዓበይቲ ስራሕቲ ተሰሪሖም እዮም። እዚ ክንብል ከለና ግን ንኹሉ እዩ ማለት ኣይኮነን። ድሕሪ ፕሪቶርያ ምስ ትካላት ፌዴራል ብፍላይ ድማ ምስ በዓል መዚ ሓድግታት ኢትዮጵያ ዕንወት ዝበፅሖ ሃፍቲ ቱሪዝም ትግራይ ኣብ ምድሓን ይሰርሑ ከም ዘለዉ እውን ሓቢሮም እዮም። ኣብ ኣክሱም መጀመርያ ኣብ ኣክሱም ዝተገበረ ናይ ፅገና ኣክሱም እቲ ምፅርራይ ማለት እዩ። እቲ ናይ ሓወልቲ ገና ከይዱ ዘሎ እዩ። እቲ ናይ ምፅርራይ ስራሕቲ ደሓን ዝበሃል ባጀት ተበጅቱ ብምብጃት ናብ ስራሕ ክኣቱ ተገይሩ እዩ። ከምኡ ድማ ሕዚ ኣክቲቭ ኣብ ስራሕ ለለዉ ንኣብነት ናይ ቀብፅያ ጊዮርጊስ ኣብ ዞባ ደቡብ ለሎ ገዳም ኣብ ስራሕ ይርከብ ብፌደራል ብልተመደበ ባጀት ማለት እዩ። ካብኡ ድማ ይሓ ገዳም ኣቡነ ኣፍፀ እውን ብከባቢ 28 ሚልዮን ብር ኣብዚ ሕዚ እዋን ኣብ ፅገና ይርከብ። ኣብ ናይ ኣክሱም ፅዮን ቤተክርስትያን ኣብ ሙዝየምን ኣብ እቲ ጥንታዊ ቤተክርስትያንን ኣብኡ በፂሑ ዘሎ ተፈጥራዊ ሓደጋታት እውን ንኡ ንምፅጋን እውን ኣብዚ ሕዚ ግዜ እቲ ባጀት መዲቡ ኣብ ቀረባ ግዜ ልጅምር ናይ መፅናዕቲ ከይዱ እውን ኣሎ እዩ። ኣብ ክንክን ሓድግታት ትኹረት ገይሮም ምስ ዝሰርሑ 23 ዓለም ለኻውያን ትካላት ሓቢርካ ናይ ምስራሕ ምንቅስቓስ ከም ዘሎ እውን ኣይተ ሃይላይ በየነ ኣረዲኦም። ድሕሪ እቲ ስምምዕ ሰላም ከም ቢሮ ምስ ከባቢ 23 ዓለም ለኻውያን ትካላት ብትካል ደረጃ ምስ ዩኒቨርሲታት ትካላት ኣብ ሓድግን ዙርያ ትኹረት ገይሮም ዝሰርሑ ትካላት ምስ ገለገሊኦም ናይ ስምምዕ ሓቢርካ ናይ ስምምዕ ሰነድ ብምፍርራም ምስ ገለገሊኦም ድማ ሓበራዊ ፕሮጀክት ብምቕራፅ ፅቡቕ ምንባብ ፅቡቕ ስራሕቲ ተጀሚሮም ፀኒሖም እዮም። ካብ 2015 ዓመተ ምህረት ንነዘ ኣብ ትግራይ ሃይማኖታዊ፣ ባህላውን ታሪካውን በዓላት ከባቢ 6 ቢልዮን ብር ቁጠባዊ ምንቅስቓስ ክገብሩ ከም ዝኸኣሉ እውን ገሊፆም። ኣብቲ ሕውየት ማሕበረሰብ ምንም ለይትካእ ዓብዪ ሕውየት ስነ ልቦና ሰፊሕ ኣስተዋፅኦ ነይሮም፣ ብለይ ምንም ጥርጥር ዓብዪ ኣስተዋፅኦ ነይሮም። ኣብ ቁጠባ እውን በተለለና ዳህሳስ ክሳብ 6 ቢልዮን ዝኣክል ጠቕላላ ናይቲ 3 ዓመት ካብ 2015 ጀሚርካ ልዕሊ 6 ቢልዮን ዝኣክል ኢኮኖሚክ ትራንዛክሽን ወይ ከዓ ሓፈሻዊ ተራኺቡ ከይኮነስ ዝነበረ ቁጠባዊ ምንቅስቓስ። ምክንያቱ ዓበይቲ ምድላዋት ኣሸንዳ ኣሎ፣ መስቀል ኣሎ፣ ዓይነዋር ኣሎ፣ ሕዳር ፅዮን ኣሎ፣ ልደት ኣሎ፣ ብዙሓት በብከባቢኡ ዓበይቲ ኢቨንታት ኣለዉ። ስለዚ እዚኦም ካብ ንእሽተን ካብ ከረሜላ ካብ ማስቲካ ለዙር ጀሚሩ ክሳብ ዓበይቲ ሆቴላት ክሳብ መኪናታት ለካሪ እዚ ኩሉ ክትሪኦ ከለኻ ክሳብ 6 ቢልዮን ዝኣክል ኢኮኖሚክ ትራንዛክሽን ነይሩ ልብል ገምጋም እዩ ለለና። ኣብ ወረዳ ኣስገደ ወፍሪ ክታበት ቅድመ ምክልኻል ሕማማት ሃፍቲ እንስሳ ይካየድ ከም ዘሎ ቤት ጽሕፈት ዘፈር ቁጠባ እታ ወረዳ ኣፍሊጡ ኣሎ። ኣብ ቤት ጽሕፈት ዘፈር ቁጠባ ወረዳ ኣስገደ ኣተሓባባሪ ከይዲ ስራሕ ሃፍቲ እንስሳት ከም ዝበልዎ፣ ዋና ዕላማ እቲ ወፍሪ ክታበት ኣብታ ወረዳ እንስሳት ብዝተፈላለዩ ሕማማት ንኸይጥቅዑን ዝዓለመ ከም ዝኾነን፣ ብብርኪ ወረዳ ካብ ዕለት 23 ሕዳር ጀሚሩ ክሳብ 16 ታሕሳስ 2018 ዓመተ ምህረት ኣብ 15 ገጠር ጣብያታት ይካየድ ከም ዘሎ እዮም ገሊጾም ዘለዉ። ከም መግለጺ እቶም ኣተሓባባሪ፣ ብብዝሒ ሃፍቲ እንስሳት ትፍለጥ ኮይና እታ ወረዳ ከም ሕማም መገረም፣ ሽሑርን ኣጉላሓይን ካልኦት ሕማማት ሓሓሊፎም ይኽሰቱ ብምህላዎም፣ እተን እንስሳታት በቲ ሕማም ከይጥቅዓ ከም ክልል ትኹረት ተገይሩ ልዕሊ 180,000 ዶዝ መድሓኒት ተዳልዩ ብ11 ሰብ ሞያ ሕክምና እንስሳታት ክልተ ዓይነታት ክታበት ይወሃብ ከም ዘሎ እዮም ኣብሪሆም ዘለዉ። ብሰንኪ ጽንተታዊ ኲናት ቁጠባዊ ዕቤት ሃፍቲ እንስሳ ዝበጽሐ ማህሰይቲ ንምሕዋይ ኣብ ሓለዋን ክንክንን ሃፍቲ እንስሳ ትኹረት ሂብካ ምስራሕ ከም ዘድሊ ድማ ኣገንዚቦም ኣለዉ። ነበርቲ ጣብያ ዘላዝል ከም ዝበልዎ ድማ፣ እቲ ክታበት ጠቓሚ ምዃኑ ብምእማን እንስሳታቶም ካብ ዝተፈላለዩ ሕማማት ንምክልኻል እቲ ዕድል ብቐረባ ምርካቦም ከም ዘሐጎሶም ብምግላጽ፣ እቲ ኣጋጣሚ ኩሉ ክጥቀመሉ ኣገንዚቦም ኣለዉ። ከም ጸብጻብ ቢሮ ጉዳያት ኮሙኒኬሽን ክልል ትግራይ። ብሰንኪ ጆኖሳይዳዊ ኲናት ትግራይ ኣብ መሓውራት ጥዕና ትግራይ ዝበጽሐ ዕንወት ዳግም ሃኒጽካ ናብ ዝነበረ ንምምላስ ዝለዓለ ቆላሕታ ከም ዝሓትት ሰብ ሞያ ጥዕና ትግራይ ኣፍሊጦም ኣለዉ። እቶም ሰብ ሞያ ነዚ ዝበሉ ብኣተሓባባራይነት ዩኒቨርሲቲ መቐለ፣ ኢንስቲትዩት ምርምር ጥዕና ትግራይን ካልኦት መድረግቲ ኣካላትን ኣብ ዙርያ ተጸዋራይነት ስርዓት ጥዕና ትግራይ ኣመልኪቱ ዘካየድዎ መጽናዕቲ ዕላው ኣብ ዝተገበረሉ መድረኽ እዩ። ኣስቴር ገብረስሉስ ተወሳኺ ኣለዋ። መጠን ተፀዋራይነት መሓውራት ጥዕና ትግራይ ኣብ ዝሓለፉ 5 ዓመታት ኣመልኪቱ ኣብ ዝተኻየደ መፅናዕቲ፣ ስርዓት ጥዕና ትግራይ ኣብ ክሊ ዝበፅሖ ከቢድ ዕንወት ኮይኑ ኣገልግሎት ንምሃብ ዘርእዮ ምንቅስቓስ መጠን ተፀዋራይነቱ ዝሐሸ ምዃኑ የረድእ ኢሎም ኣተሓባሪ እቲ መፅናዕቲ ኣይተ መንግስቱ ሓጋዚ። ሕዚ ብጣዕሚ ቁፅሪ ሓደ ተፀዋራይ ኮይኑ ለግናዮ እዚ ሰራሕተኛ እዩ። ኣብ ውሽጢ ሄልዝ ሲስተም ዘሎ ብጣዕሚ ተጎዲኡ እዩ። እዚ ጥዕና በዓል ሞያ መብዛሕትኡ ኮፍ ኢሉ እዩ ዝቃለስ ነይሩ፣ ዝሕክም ነይሩ። ሓደሽቲ ነገራት እውን እናፈጠረ ብልኽእሎ ብፍልጠቱ ሎካሊ ኣቬለብል ዝኾኑ ወይ ኣብ ከባቢ ብዘለዉ እናተጠቐመ ኦሙ እናሓደረ ማልኑሪሽድ ኮይኑ እዩ ዝሰርሕ ነይሩና። ቁፅሪ ሓደ እዚ እዩ። ካልኣይ እንደገና ብቢሮ ጥዕና ደረጃ ዘለዉ መራሕቲ ንኣብነት NGOታት ብሓደ ኮይነን ዝተፈላለየ ፕላን ብሓደ የውፅኡ ይትግብሩ። እንደገና ኮሚኒቲ ባዕሉ እዩ እቲ ጥዕና በዓል ሞያ ብፍላይ ኣብ ገጠር ብምሕብሓብ ኣብቲ ዘለዉ ቦታ ክፀንሑ ምግባር እሱ እውን ሓደ ና ፀዋር ታእሽሙ እዩ ነይሩ። ናይ ውልቀ ንኣብነት በዚሖም ብፍላይ ኣብ ከተማታት ኣብ ምሕካም ኣትኲሮም ማለት እዩ። ኣብ ምክልኻል ተይኮነስ ኣብ ምሕካም ኣትኲሮም። እቲ ዝተኻየደ መፅናዕቲ መሓውራት ጥዕና ትግራይ ንቐፃሊ ትምህርቲ ብምውሳድ ካብ ዝሓለፈ ብዝሐሸ ክጠናኸር ሓጋዛይ ምዃኑ ድማ ተወከልቲ ቢሮ ጥዕና ትግራይ የረድኡ። ሽመይ ዶክተር ኣቤኔዘር ጸድንግል ይበሃል። ዝመጻእሉ ቢሮ ጥዕና እዩ። ፖሊሲ ሜከርስ ንብሎም እቶም ሓለፍቲ ወይ ኣመራርሓ ለለ እንታይ ዓይነት መገድታት ክንጥቀም ይግበአና ልብል ናይ ፖሊሲ ብሪፍ እውን ስለ ዘለዎ እቲ ሪሰርች መጽናዕቲ ጥራሕ ኣይኮነን፣ ፖሊሲ ብሪፍ ኣለዎ። እቲ ማለት ክግበር ዝግብኦ ኢሉ ዘቕምጦ ነገራትና ንሶም ድማ ንቐጸል ለሎ ግዜያዊ ኣድለይቲ እዮም ማለት እዩ። ኣብ ደሓን ኩነታት ኸ ከመይ ጌርካ ናብቲ ነበርካዮ ክትምለስ ኸ ትኽእል ዝብል ይሓውስ እዩ እቲ ሪሰርች እና ስለዚ ኣብኡ ኩሎም ኣካላት መንግስቲ ብዓብይኡ ካልኦት መዳርግቲ ኣካላት እውን ብዙሕ እዮም ዝሰርሑ ኣለዉ። ላፍቲ ነበርናዮ ኣይተመለስናይ ንምምላስ ለ ግዜ ክወስደና እዩ። ግን እቲ ህዝብና ዝጠልቦ ስራሕቲ ግን ብርክት ዝበሉ ስራሕቲ ግን ተሰሪሖም እዮም እና እዚ እውን ከም ሓደ ትምህርቲ እዩ። መብራቶም በላይ ኣብ ክልል ጥዕና ቢሮ ናይ ዝለዓለ ናይ ሞያ ድጋፍ ወሃቢ ሰራሕተኛ እየ። ከም ቢሮ ከም መንግስቲ ንዝመፅእ ሓደጋታት ከመይ ዓይነት ኢና ተመሳሳሊ ሽግራት ከጋጥም ዝኽእል ኩነታት ብኸመይ መልክዕ ኢና ቶለሬት ክንገብር ንኽእል ዝብል ነገር ቢሮ እውን ንባዕሉ ከዘጋጅን ከም ክልል እውን እስካዕ ታሕቲ ዘሎ መሓውራት ተዘጋጂኻ ንዝመፅእ ሓደጋታት ቶለሬት ምግባርን ቀልጢፍካ እቶም መሰረታዊ ዝበሃሉ ጥዕና ኣገልጋሎታት ሓደጋ ከጋጥም ከሎ ናብ ዝኸፍአ ጉድኣት ከይበፅሕ ብዝተኸኣለ መጠን ቶለሬት ጌርካ እቲ ሕብረተሰብ ኣገልግሎት ንምርካብ ናይ ባዕሉ ዝለዓለ ተራ ኣለዎ ኢለ እየ ዝኣምን። ዶክተር ብሩክ ልሳነ ወርቅ ይበሃል። ናይ ትግራይ ሕክምና ማህበር ፕሬዚዳንት እየ። ናይ ትግራይ ጥዕና ኩነታት ከመይ ነይሩ፣ ኣብ ጦርነት ግዜ ዝነበረ ከመይ እዩ እና ድሕሪ ጦርነት ድማ ዘሎስ ከመይ እዩ ዘሎ ዝብል ሳይንሳዊ መፅናዕቲ ምስ ዓለም ኣቀፍ ትካላት ብሓባር ብምኳን ተገበረ መፅናዕቲ ናቱ ውፅኢት ኢና እንዳረኣና ነርና። ብኡ እውን ካብ ዝሓለፈ ተማሂርናስ ንቀፃላይ ከመይ ጌርና ክንዳሎ ንክእል፣ ከመይ ጌርና ተፃዋሪነቱ ካብ ዝነበሮ ዝበለፀ ምግባር ከም ንክእል እዩ ተረዲኤ። ብሰንኪ ኣብ ትግራይ ዝተኻየደ ጆኖሳይዳዊ ኲናት መሓውራት ጥዕና ካብቶም ዝተዋደደ ዕንወት ዝበፅሖም ቅድሚት ዝፅራሕ ከም ዝኾነን እዚ ናብ ንቡር ንምምላስ መንግስቲ ዝለዓለ ቆላሕታ ክገብረሉ ኣብቲ እዋን ተሓቢሩ። ታሕሳስ 10 ብደረጃ ዓለም ኮነ ብደረጃ ትግራይ ንመበል 22 ግዘ ዝኽበር ዘሎ መዓልቲ ጸረ ግዕዝይና ኣብ መስፍን ሜታልስ ኤንድ ኢንጂነሪንግ ተኸቢሩ ኣሎ። ዳይሬክተር ጠቕላላ ኣገልግሎት መስፍን ሜታልስ ኤንድ ኢንጂነሪንግ መኮነን ጸረ ግዕዝይና እቲ ትካልን ኣብ ዘስምዕዎ መኽፈቲ መደረ፣ ትግራይ ካብ ዝገጠማ ኩለ መዳያዊ ዕንወት መለያ ክትናገፍን ሕዌታ ክረጋገጽን እንተኾይኑ፣ ልዕሊ ኩሉን ቅድሚ ኩሉን ህዝባዊ ሓላፍነታ ብምቕዳም ብልዑል ወነን ተበግሶን ሃብቲ ህዝብን መንግስትን ኣብ መዓልኡ ንምውዓል ኩሉ ክረባረብ ኣለዎ ኢሎም። ግዕዝይና ብምጽያፍ ዝተኸፈለ ዋጋ መስዋእትነት ኣብ ግምት ብምእታው ኩልና ተጋሩ ንሕውየት ትግራይ ክንረባረብ ይግባእ ክብሉ እውን መልእኽቶም ኣመሓላሊፎም። ኣብቲ እዋን እቲ በዓል ኣብ ኮሚሽን ጸረ ግዕዝይና ትግራይ ብዝመጹ ሰብ ሞያ ኣስተምህሮ መዕበዪ ግንዛበ ብምሃብ እዩ ተሳሊጡ ዘሎ። ናይ ሎሚ ዘበን መዓልቲ ጸረ ግዕዝይና ትውልዲ ብስነ ምግባር ትካል ብትካላዊ ኣሰራርሓ ብዝብል ቴማ ተኸቢሩ ክብል ካብ መርበብ ሓበሬታ እቲ ትካል ወሲድናዮ። ሕብረተሰብ ብምስታፍ ተወሰኽቲ መምሃሪ ክፍልታት ብምህናጽ ተምሃሮ 12 ክፍሊ ጽቡቕ ውጽኢት ንኸምጽኡ ይሰርሕ ከም ዘሎ ሓፈሻዊ ካልኣይ ብርኪ ቤት ትምህርቲ ሓወልቲ ኣፍሊጡ። ተምሃሮ እታ ቤት ትምህርቲ ብወገኖም ኣብ ዘመነ ትምህርቲ 2018 ዓመተ ምህረት ዝበለጸ ውጽኢት ንምምዝጋብ ግቡእ ክትትልን ደገፍን ይግበረሎም ከም ዘሎ ገሊጾም። መርሃዊ ተስፋይ። ሓፈሻዊ ካልኣይ ብርኪ ቤት ትምህርቲ ሓወልቲ ኣብ ከተማ መቐለ ካብ ዝርከባ 15 ሓፈሻዊ ካልኣይ ብርኪ መንግስታዊ ኣብያተ ትምህርቲ ሓንቲ እያ። ተምሃሮ 10ይን 12ን እዛ ቤት ትምህርቲ ኣብ ዘመነ ትምህርቲ 2018 ዝበለፀ ውፅኢት ንምምዝጋብ ግቡእ ክትትልን ደገፍን ይግበረሎም ከም ዘሎ ገሊፆም። መምህራንና ብደንቢ እዮም ለምህሩና፣ ማለት ለኣና ክንሓልፍ ልገብርዎ ፃዕሪ ለ ብጣዕሚ ፅቡቕ እዩ። የበረታትዑና እዮም ብደንቢ ገይሮም። መምህራን ጎበዛት እዮም፣ ብዚ ድማ ክቕፅል ይግባእ። ሽካዕ ኸዚ ከም ንረኣናዮ ምንም ልጎደለ ሰብጀክት የለን እኒኦ። ኩሉ ዓይነት ንመሃር ኣለና ኢና። ምስቲ ሓድሽ ምዃንኻ ሕዚ ሓድሽ ተወሳኺ ምስ ናይ ሕሉፍ እናተሓዙ ልምህሩና ኣለዉ። ብጣዕሚ በቃ ምስ ኢንትራንስ እናተሓዙ እዩ እቲ ለሰን ዝወሃበና ክላስና። ብጣዕሚ ዓብዪ መስዋእቲ እዮም ዝገብሩና ኣለዉ። እዳሎ ኣለኹ እየ ብደንቢ ገይረ። ልዚ ልመፅእ ኣሎ ፈተና ኣሎ። ኸዚ ተፈቲንና ነይርና ኢና፣ ሚድ ኣሕሊፍና ኢና። ኸዚ ካልኣይ ልመፅእ ኣሎ ንዘጋጀ ኣለና ኢና። ሕሰም ማሕበራውን ኢኮኖሚያውን ፀገማት ተፃዊሮም ተምሃሮ ዝበለፀ ውፅኢት ኣመዝጊቦም ናብ ዝቕፅል ደረጃ ትምህርቲ ንኽሓልፉ ኣብ ምስምሃር ከም ዝርከቡ ድማ መምህር ክብሮም ኣባዲ ይዛረቡ። ተምሃሮ ውፅኢት ንኸምፅኡ ፈሊኻ ንምሕጋዝ ዝግበር ከይዲ ፃዕሪ እኒሄ። እቲ ቤት ትምህርቲ በቃ ብተምሃሮ ብስነ ምግባሮም ብትምህርቶም ብኩሉ ነገሮም በቃ ካብ ፊዚካል ፀጉሮም ይኹን ክዳኖም ኣከዳድናኦም ኣብ ትምህርቶም ዘሎ ኩሉ ነገር ብኣግባቡ ክትትል ይገብር እዩ። ብጣዕሚ ክንዲ ዝከኣል ፃዕሪ ይገብር እዩ። ዋላ እኳ መምሃሪ ክፍልታት ብተመዛበልቲ ወገናት ዝተትሓዙ ብምዃኖም ንከይዲ ምስትምሃር ዕንቅፋት እንተኾነ፣ ሕብረተሰብ ብምስታፍ ክልተ መምሃሪ ክፍልታት ተሰሪሖም ንግልጋሎት ከም ዝበቕዑ ዝገለጹ ርእሰ መምህር እቲ ቤት ትምህርቲ መምህር ገብረጻድቃን ካሕሳይ፣ እዚ ኣብ ተምሃሮ 12 ክፍሊ ጽቡቕ ውጽኢት ንምምዝጋብ ዝግበር ጻዕሪ ሓጋዛይ ምዃኑ የረድኡ። ሓወልቲ ካልኣይ ብርኪ ቤት ትምህርቲ ኣብ ተጸገመ ኮይንና ኢና ምምሃር ምስትምሃር ንህብ ኣለና። ምኽንያቱ ዘለና ሕጂ ተጨባጭ ናይ ምምሃር መስተምሃሪ ክላሳት ክልተ ብሎክ እዩ ዘለና። ዝተረፈ ከባቢ ሽዱሽተ ብሎክ ያው ብተፈናቐልቲ ተታሒዙ ዘሎ። ኣብ ተጨናነቐ ኮይንና ኣብ ላይብረሪ ቆሪፅና ብቆርቆሮ ናይ ላቦራቶሪ ነበረ በዚ ጌርና ኢና እናተምሃርና ፀኒሕና። ዓሚ ወለዲ ባዕሉ ናብ 1.2 ሚልዮን ዝኣክል ካብ ወለዲ ኣኪብና ብወለዲ ዝተኣከበ ድማ ክልተ መምሃሪ ክላስ ያው ለንዘበን ፋንክሽናል ኮይኑ ስርሑ ጀሚሩ ኣሎ። ሓድሽ ዓመት ብሓድሽ መንፈስ ሓድሽ ዩኒፎርም ብዝብል እቲ ናይ ተምሃራይ ድሌት መሰረት ዝገበረ እቲ ናይ ወለዲ ያው ክንቅይሮ ክኢልና። ብመሰረት ካሪክለም ስርዓተ ትምህርቲ ኣብ 10ይ ክፍሊ ዝወሃብ ሃገራዊ ፈተና ስለ ዘየለ፣ ተምሃሮ 12 ክፍሊ ንምብቃዕ ጠመተ ተዋሂቡሉ ይስራሕ ከም ዘሎ መምህር ገብረጻድቃን ኣገንዚቦም። ስርዓት ትምህርቲ ሕጂ ዘሎ ኣብ 10ይ ክፍሊ ዝወሃብ ናይ ሃገራዊ ፈተና የለን። ካብ ተሽዓይ ክሳብ 12 ዝብል እዩ ዘሎ እቲ ናይ ሕዚ ፖሊሲ። ኣብ 12 ግን ኣብ ዝሓለፈ ዓመት 2% ኢና ክንሕልፍ ክኢልና። ስለዚ ካብዚ ተበጊስና ግን እቲ ናይ ለንዘበን ሒዝናዮ ዘለና ወይ ድማ ተሊምናዮ ስራሕ ኣቲና ዘለና ምስ መምህራን ብምርድዳእ ተወሳኺ ትምህርቲ ካብ ቀዳም ቀዳም እናምሃርና ካብቲ ናይ ዓመት ዝነበረ ውፅኢት ዝሐሸ ውፅኢት ንምምፃእ ኣብዚ ኩነታት እዚ ኢና እናሃብና ንርከብ። ዘይከተት ተምሃራይ የብልናን። ያው ካብ 1500 ተምሃራይ ሒዝና ዘለና ሕጂ ንምሃር 2018። ምድላዋት ዜና 1 ሰዓት ኣብ ምድማፅ ትርከቡ ክቡራት ኣድመፅቲ ጣብያና ሓሪኹም ተዳምፁና ዘለኹም ሰማዕቲ ኣመስጊና። ፈኖና ብማእኸላይ ማዕበል 918 ኪሎ ሄርዝን ብ98.1 ኤፍኤም ኣድምፁና። ብተወሳኺ ኣብ ሳተላይት ሓሳት ሬድዮ ትግራይ ብምእታው ምክትታል ትኽእሉ ኢኹም ሰማዕቲ። ናብ ቀፂሉ ዝሰራዕኽዎ ሓበሬታ ከስግረኩም እየ። ኣብ ህፃናት ዝበፅሕ ኣካላውን ስነ ልቦናውን መጥቃዕቲ ደው ክብል ከም ዝግባእ ዘፈር ተሳትፎን ተጠቃምነትን ሕብረተሰብ ወረዳ ኣሕፈሮም እዩ ፃውዒት ኣቕሪቡ ዘሎ። እዚ ዝተገለጸ ኣብ ህፃናት ዝበፅሕ ኣካላውን ስነ ልቦናውን መጥቃዕቲ ደው ንኽብል ኣብቲ ወረዳ ኣብ ዝተሳለጠ መድረኽ እዩ። ኣመሓዳሪ እታ ወረዳ ከም ዝበልዎ ድማ ህፃውንቲ ካብ ዝኾነ ይኹን ጥቕዓት ክድሕኑ እንተኾይኖም መጀመርያ ኣብ ኣተሓሳስባ ክንሰርሕ ይግባእ ድማ ኢሎም ኣለዉ። ምሁራት፣ ሰብ ሞያ፣ መራሕቲ ሃይማኖትን ናብ ቅድሚት መጺኦም ኣብ ህፃውንቲ ዝበጽሑ ዘለዉ ኣካላውን ስነ ልቦናውን መጥቃዕቲ ደው ንኽብሉ ክሰርሑ ይግባእ ኢሎም ኣለዉ። ሓላፊት ቤት ጽሕፈት ዘፈር ተሳትፎን ተጠቃምነትን ሕብረተሰብ ወረዳ ኣሕፈሮም ብጊደአን ህፃውንቲ ተረከብቲ ዓዲ እዮም። እዚ ስለ ዝኾነ ድማ ህፃውንቲ መሰሎም ተሓልዩ ዝግብኦም ኩሉ ክረኽቡ መርኣያ ሕብረተሰብ ክኾኑ ክንሰርሕ ኣለና ኢለን ኣለዋ። ቀንዲ መንቀሊ እቲ ጥቕዓት ማህሰይትን ግንዛበ ጸገም፣ ድኽነት፣ ስራሕ ስእነት፣ ፍትሒ ዘይምህላው፣ ትሕቲ ዕድመ መርዓ፣ ናይ ወለዲ ፍትሕ፣ ስእነት ሰናይ ምምሕዳርን ካልኦት ከም ዝኾኑ ተሓቢሩ ኣሎ። ኣብቲ መድረኽ ኣመራርሓ ወረዳ፣ መተሓባበሪ ከይዲ ስራሕ፣ ኣመሓደርቲ ጣብያን ዝተረኸቡ ኮይኖም ሰፊሕ ምይይጥን ግንዛበ ተፈጢሩ እዩ ክብሉ ሓበሬታ ርክብን ወረዳ ኣሕፈሮምን ኣብ ዝለኣኾ ሓበሬታ ኣመላኺቱ ኣሎ። ቤት ጽሕፈት ፖሊስ ክፍለ ከተማ ሓድነት ኣብ ዝሓለፉ ሓሙሽተ ኣዋርሕ ገበን ዝፈጸሙ 200 ኣካላት ብምትሕብባር ህዝብን ኣካላት ጸጥታን ኣብ ቁጽጽር ከም ዘውዓሎም ኣፍሊጡ ኣሎ። ሸዊት ኪዱ ተወሳኺ ኣለዎ። ኣካላት ጸጥታ ምስ ውዳበታት መናእሰይ ተዋዲዶም ብዝሰርሕዎ ጥቡቕ ሓለዋ ብሰላም ወፂኦም ዝኣትውሉ ዕድል ከም ዝተፈጠረ ነበርቲ ክፍለ ከተማ ሓድነት ይዛረቡ። ስመይ ስዩም ሃይላ ይበሃል። ደቅና ኣሕዋትና ኣለዓዒልና እቶም መናእሰይ እውን ተወዲቦም ብሽፍቲ እናተቐያየሩ ካብ ፍልሰታ ስካሕ ዘሎ ዘይፍለጥ ጸጉረ ለውጥ ክመጽእ ከሎ፣ ዘይትፍለጥ ባጃጅ ክትመጽእ ከላ ተወደቡና ሓዙ። ታንጉ እውን ቀኒሱ እዩ። እቲ ናይ ቤተ ክርስቲያን ምኻድ ድዩ፣ ዕዳጋ ድዩ፣ ኩሉ ነገር ዝተመሓየሸ ኩነታት እዩ እኒአ። ሕዚ ሓደ ሓሊፎም ዝረኣዩ እኒኦ ምጭብርባር፣ ማይ ሃባኒ ድዩ፣ ታይ ስልከ ድውላን ድዩ ገለመለ ኣለዎ። እሶም ወዲ ሶም ክቕረፉ ናይ ቀትሪ ስራሕቲ እውን ክንሰርሕ ኢና። ገነት መሓሪ ይበሃል። ቅድሚ ሐዚ ዝነበረ ሌባ ደሮ ተነፊሑ ዝኸደሉ ክንደይ ስቃይና ኣሕሊፍና ማለት እዩ። ኸዚ ግና ብጣዕሚ ዓብዪ ለውጢ እኒኦ። ንሕና እውን ነተሓባብር ኢና፣ ሰፈርና እውን ንሕሊ ኢና፣ ፖላይስ እውን ተሓባበሩ እዮም። ኸዚ እግዚኣብሔር ይመስገን። ንሰላምን ድሕነትን ህዝቢ ክብሉ ኣብ ሓለዋ ጸጥታ ተዋፊሮም ምስርሖም ሕጉሳት ከም ዝኾኑ ዝዛረቡ መናእሰይ እታ ክፍለ ከተማ ተሳትፎኦም ኣጠናኺሮም ብምቕጻል ውሑስ ከባቢ ንምፍጣር ከም ዝሰርሑ ይገልጹ። ስመይ እንድያ ካሕሱ ይበሃል። ኣብዝና መናእሰይ ጸጥታ ውዳበ ካብዞም ኣመራርሓ ሓደ እየ። እንቅስቃሴና ምሸት እዩ። ናይ በትሪ ዕጥቅና ናብ ማልያ ጌርና ኢና ንንቀሳቐስ ኩሉ ግዜ። ናብ መጀመርያ ሽፍቲ ቅድሚ ሰዓት ሽፍቲ ንበሃል ክሻዕ 5 ሰዓት እኒአው። ድሕሪ 5 ሰዓት ደሞ ዕጡቓት የቐበሉና። ያው ሙሉእ ለይቲ ብሰላም ይሕደርና ማለት እዩ። ብዙሕ ዓይነት ለውጢ መፅዩ። ለምሳሌ ካሃንግ ብጣዕሚ እዩ ቀኒሱ እኒኦ። ስርቂ ቀኒሱ እዩ። ብዙሕ ነገር ቀኒሱ እኒኦ። ሙሉእ ሙሉእ ዋላ ተፀረየ ብቐፃሊ ግን ያው ዝጥፍኣት ዜሮ ንምግባር እዩ ዕላማና። ሰፋነ ርያ ይበሃል። ኣብቲ ክፉእ ቦታታት፣ ሕማቕ ቦታታት ዘሎ ነገራት ቀትሪን ለይትን እናኣተና እናወፀናን ዕጡቓት እውን ኣብ ጎንና ኮይኖም ኢድን ጓንትን ኮይንና ንሰርሖ ዘለና ስራሕ ፅቡቕ ስራሕቲ እዩ። ንኣብነት ንግሆ ኣዴታትና ናይ ቤተክርስትያን ክስዕማሉ ስግኣት ዝነበረን ኣይዞኽን እናበልና ፅቡቕ ስራሕቲ ንሰርሕ ኣለና ኢና። ከም ክፍለ ከተማ ልዕሊ 1500 መናእሰይ ተወዲቦም ጸጥታ ከባቢኦም ይሕልዉ ከም ዘለዉ ዘነጸሩ ምኽትል ኣዛዚ ፖሊስ ክፍለ ከተማ ሓድነት ምኽትል ኢንስፔክተር መሓሪ ረዳኢ እቶም ከበድቲ ገበናት መሊኦም ጠጠው ከም ዝበሉ የረጋግጹ። ከም ክፍለ ከተማ ሓድነት ድሕረ ኣሸንዳ እቲ ናይ ጸጥታ መሓውር ካብ ላዕሊ ካብ ታሕቲ ተዋዲዱ ከም ክፍለ ከተማ 1640 መናእሰይ ተወዲቦም ኣብ ናይ ጸጥታ ሓለዋ ኣብ ሓሙሽተን ጣብያ ይሳተፉ ማለት እዩ። ያው ልምዓት ጉጅለ እውን ከባቢ 821 ኣብ ስራሕ ይርከባ። እዞም ብዓይነቶም ፍልይ ዝበሉ ብፍላይ ኣስካሕካሕቲ ዝኾነ ገበናት ቅትለት፣ ኽትራን፣ እቶም ምንጠላ ዝበሃሉ ደው ኣቢልናዮም ኢና ማለት እዩ። ኣብ ዝሓለፉ ሓሙሽተ ኣዋርሕ ኣስታት 200 ገበናት ከም ዝተፈጸሙ ዘብርሁ እቶም ምኽትል ኣዛዚ፣ ገበን ዝፈጸሙ ኣካላት ብምትሕብባር ህዝብን ኣካላት ጸጥታን ኣብ ቁጽጽር ከም ዝወዓሉ የረድኡ። ናይ ሓሙሽተ ወርሒ ሕዚ 184 ገበን እዩ ተፈጺሙ። ጠቕላላ ኣብዚ ሓሙሽተ ወርሒ ዘፍረድናሎም ግን ምስ ናይ ፍትሒ ኣካላት ብምርዳእ ከባቢ 34 ገበነኛታት ጥፍኣተኛታት ኢኹም ተባሂሎም ናብ መዕረፊ ቦታ ቤት ህንፀት ከተማ መቐለ ወሪድና እዮም። ዝተወሰነ ብገደብን ብቕርሽን ዝተቐፅዑ ኣለዉ። ተጠርጣሪት ከባቢ 43 እሱራት ኣለዉና። ኸዚ እቶም ብኣብዝሓ ገበንና ነቶም 184 ዝበልኩካ ገበን ከባቢ 40 ኦር 50 ምትላል እዮም ማለት እዩ። ትራንስፈር ካብ ኣካውንትኻ ምግባር እዚ እውን ብፍላይ ኣብዚ ሓሙሽተ ወርሒ እዚ ብርክት ዝበሉ ዝተረኣዩ ዘለዉ ኩነታት እዮም። እቲ ለይቲ ባዕሉ እቲ ሕብረተሰብ ቅድሚ ሰዓት ድሕሪ ሰዓት ተዋዲዱ ከባቢኡ ውሑስ ምስ ገበረ ቀትሪ ናብ ስራሕ ምስ ኸደ ኣብ ቀትሪ እቲ ስርቅታት ሽፍቲ ገይሩ ማለት እዩ። እቶም ብኣብዝሓ ብባጃጅ እዮም ዝንቀሳቐሱ ማለት እዩ። ኣብ ባጃጅ ዓብዩ ስራሕ የድልየና እዩ። ክፍለ ከተማ ሓድነት ብሓለዋ ጸጥታ ብብርኪ ዞባን ትግራይን ቀዳመይቲ ከም ዝኾነት ድማ ምኽትል ኢንስፔክተር መሓሪ ረዳኢ ገሊጾም። ልዕሊ ዓቐን ንዝግበሩ ድግሳት ብኣግኡ ንምዕጋት ኣመራርሓን መራሕቲ ሃይማኖትን ተዋዲዶም ክሰርሑ ከም ዝግባእ ምምሕዳር ወረዳ ሓውዜን እዩ ኣገንዚቡ ዘሎ። እቲ ምምሕዳር ነዚ ዘገንዘበ መሊኡ ደው ክብል ኣብ ዘይከኣለ ብኽነት ኣመልኪቱ ምስ ኣመራርሓ 23 ጣብያታት እታ ወረዳ ኣብ ዘካየዶ ዘተ እዩ። ነዚ ኣመልኪቶም ኣመሓዳሪ እታ ወረዳ ከም ዝበልዎ፣ ሓረስቶት እታ ወረዳ ካብ ዓመት ናብ ዓመት ምስ ዘመናዊ ቴክኖሎጂ ሕርሻ እናተላለዩን ፍርያትን መፍረያይነት ሕርሻ ንምድንፋዕ ብሜካናይዜሽን ሕርሻ ንምእካብን ዝኸድዎ ዘለዉ ርሕቐት ዝነኣድን ዝተባብዕን ከም ዝኾነ እዮም ኣብሪሆም ዘለዉ። ኣብታ ወረዳ ኣብ ዘመነ ምህርቲ 2017 2018 ዓመተ ምህረት ሓረስቶት ብኽንደይ ጻዕሪ ድኻምን ውጽኢታት ዝረኸብዎ ምህርቲ እዋኑ ብዘይሓለወ ዝናብን ኣንበጣን ከይባኽን ሰራሕተኛታት መንግስቲ፣ ሓይልታት ጸጥታ ትግራይን ተምሃሮ ሕብረተሰብን ተረባሪቦም ምህርቲ ሓረስታይ ብእዋኑ ምእካብ ከም ዝተኻእለ እዮም ኣዘኻኺሮም ዘለዉ። ይኹን እምበር ብኽንደይ ጻዕርን ድኻምን ዝተረኸበ ምህርቲ ሰኣን ህዝብን መራሕቲ ሃይማኖትን እናሳተፍካ ግቡእ መሪሕነት እናዕረፍካ ምምራሕ ዝተረኸበ ምህርቲ ኣብ ሓደ መዓልቲ እናጥፋእኻ ደው ኢልካ ምዕዛብ ከም ኣመራርሓ ክንሓፍረሉን ክንሓንከሉን እዩ ዝግባእ ኢሎም ኣለዉ። ኣብ ልዕሊ ብኽነት ዝረአ ዘሎ መእመኒ ዘይብሉ ሸለልተኝነት ምስቲ ሕዚ ገጢምና ዘሎ ተደራራቢ ጸገም ኣብ ህዝቢ ከቢድ ዋጋ ክኽፈል ስለ ዝኽእል ልዕሊ ዓቐን ዝግበር ድግስ ብኣግኡ ንምዕጋት ኣመራርሓን መራሕቲ ሃይማኖትን ተዋዲዶም ክሰርሑ ከም ዝግባእ ድማ ኣገንዚቦም ኣለዉ። ተሳተፍቲ እቲ ዘተ ብወገኖም ኣብቲ ሕብረተሰብ ዘሎ ካብ መን ሰኒፈ ዝብል ድሑር ኣተሓሳስባ ብኽነት ንምዕጋት ዝገብርዎ ጻዕርዓር የጸግመሎም ከም ዘሎ ብምሕባር ክንዲ ዝተኻእለ መጠን መራሕቲ ሃይማኖትን ህዝብን ዘሳተፈ መድረኽ እናፈጠሩ ብኽነት ንምዕጋት ከም ዝጽዕሩ ተዛሪቦም ክብል ሓበሬታን ርክብን ወረዳ ሓውዜን ጸብጺቡ ኣሎ። ካብዚ ካብ ብኽነት ከይወጻና ክቡራት ኣድመጽቲ ናብ ቀንዲ ዛዕባ ከስግረኩም። ኣብ ምንካይ ብኽነት ምስ ማሕበረሰብ ብምርድዳእ ከባብያዊ ስሪት ብምጽዳቕን ብምትግባርን ኣወንታዊ ለውጥታት ከም ዘምጸ ሓረስቶትን ኣቦታት ሃይማኖትን ወረዳ ራያ ዓዘቦ ተዛሪቦም ኣለዉ። ኮይኑ ግና ሕዚ እውን ብፍላይ ኣብ መርዓ ዝረአ ብኽነት ንምትራፍ ብቐጻሊ ክስረሐሉ ከም ዝግባእ ድማ ኣተሓሳሲቦም ኣለዉ። እያሱ በርሀ። ኣብ ድግሳት ልዕሊ ዓቐን ዝኾነ እኽለ ማይ ይባኽን ከም ዝነበረን ኣብዚ ሕዚ ሰዓት ግና ምስ ህዝቢ ብዝተገበረ ተደጋጋሚ መድረኽ ለውጥታት ይረአ ከም ዘሎ ሓረስቶትን ኣቦታት እምነትን ጣብያ ገነቴ ወረዳ ራያ ዓዘቦ ተዛሪቦም። ብዓበይቲ ዓዲ ኣቦ ገረባት ብጣብያ ቤት ምኽሪ ብጣብያ ኣመራርሓ ብኽነት ክቕነስ መምርሒ ይወሃብ እዩ። ያው እቲ ሕብረተሰብለ ኣብ ብኽነት ምቕናስ ድሐሸ እዩ ድንሆ ንእሽተይ ኣብ መርዓ ናብ ምብኻን ጉዳያት እንሆ እዚ ኣብ ከይዲ ላስተኻኸለ ክኸድ እዩ። ጽቡቕ እዩ ድንሆ እቲ ኣመራርሓ ለ እሻ ይብል እዩ ላዕሊ ታሕቲ ላበለ። ኣብቲ ንኣትና ጣብያ ገነቴ ድማ እቲ ነቡ ብደንቢ ስነ ስርዓት ካብ ዓቕሚ ንላዕሊ ዝኻደነ፣ ካብ ዓቕሚ ንላዕሊ ተስካር ላጥፈአ፣ ካብ ዓቕሚ ንላዕሊ ዝተፈላለየ ነገራት ላጥፈአ ብኽነት እኽሊ ላባኸነ ተባህሉ ስርት ተሰርትዎ እዩ። እዚ ንኣትና ጣብያ መርዓ ድነበረ ኣይተርፍ እዩ፣ ግን ብቃዕሙ ብደረጃ ኣሰራሕኻ ግን ካብ መጠን ደይብሉ ወንድዚ ብጃታ ታውግዖ ግን ብመጠኑ ሰራሕኻ እቲ ድንሆ እቲ ህፃን ይኹን እቲ ድንሆ ድባዕልኻ ግን መነባብሮኻ ተመራሕኻ እዩ ድሖሽ። ኣብ ተስካር እወንታዊ ለውጢ እኳ እንተሃለወ ኣብ መርዓ ግና ዝተርፉ ነገራት ከም ዘሎን እዚ ንምቕያር ድማ ተኸታታሊ ዘተ ከም ዘድሊ እቶም ሓረስቶትን ኣቦታት እምነትን ምዒዶም። ልዕሊ ዓቐን ድግስ ንማሕበረ ቁጠባዊ ጸገም ዘቃልዕ ብእምነት እውን ተቐባልነት ከም ዘይብሉን ድማ የብርሁ። እቲ ሕብረተሰብ ክቁጥብ እዩ ድግብኦ፣ ከስተኻኽል እዩ ድግብኦ። ተወሰነ ተናግርኻዮ ደይ ምስማዕ ኣብ ደቂ ኣንስትዮ ንእሽተይ ካብ ጓል ምን ጓለይ ዶ ትጎድል ኮይና ድብል ኖ። እዚ ግን ላስዓብኻ ኣብ መንዶርለ ኣብ ቀብለ ከለ ደቂ ኣንስትዮ ብፍላይ ብኽነት ድተባዕታይ ጥራሕ ከይኮነ ክወሃብ ድግብኦ ጓል ኣንስተይቲ እያ ወሳኒ። እኽሎ ማይ ድሓንቲ መዓልቲ እያ ትጠፍእ ኣላ። ካድኻ ድሓደ መዓልቲ ኣጥፍእኻ እዚ እኽሎ ማይ እዚ ክባክን ግን ካብዚ ምግባር ግን ቃዕምኻ ሰራሕኻ ካብ መጠን ደይብሉ ምስራሕ ግን ብመጠኑ ሰራሕኻ ግን እቲ ንብረት ግን ካብ ብኽነት ምትራፍ እዩ ኣነ እቲ መልእኽቲ ደመሓላልፎ። እማ ብቲ መጽሓፍና ብቲ ንኣትና ሃይማኖት ክርስትና ብኽነት ኣይፍቀድ እዩ። ካብ ዓቕሙ ንላዕሊ ንበለ ዓቅሚ እዩ መጽሓፍና ደ። ካብ ዓቕሚ ንላዕሊ ምስራሕ ኣይፍቀድ እዩ። ሓጢኣት እዩ እውን። ምክንያቱ እቲ እኽሊ ኣብቲ ርሑብ ልሃለ፣ ኣብቲ ጾም ሓዱር ልሃለ፣ ኣብቲ ህንደይ ሽማግለ ተዓምጹ ልሓደረ ርሑብ ልሃለ፣ ካብ ዓቕሚ ንላዕሊ ሰራሕኻ፣ ካብ ዓቕምካ ንላዕሊ ኣብኻ ድማ እግዚኣብሔር ዘንድ ድማ ተሓታትነት ንህቦ እዩ። ብዓቕሙ ክሰርሕ ንህቦ ሰብ። ስራሕ ይጥፋእ ተለይኮነ ስራሕስ ብዓቕሚ ክስራሕ ንህቦ። ምስ ህዝብን መዳርግቲ ኣካላትን ኣብ ምንካይ ብኽነት ኣመልኪቱ ኣብ ዝተኻየደ ዘተ ከባብያዊ ስሪት ከም ዝጸደቐ ዝገለጹ ኣመሓዳሪ ጣብያ ገነቴ ኣይተ ሻምበል ኣብርሃም ካብ ሕሉፋት እዋናት ለውጥታት ከም ዝተረኣዩን እዚ ድማ ብቐጻሊ ብተኸታታሊ ከም ዝስርሐሉ ይገልጹ። ብኽነት ማለት ኣብ ሕብረተሰብና ዓብዪ ጉድኣት ዘብፅሕ እዩ። ምኽንያቱ ብደይ ፍልጠት እቲ እንሆ ኣመሓዳርና እቲ ዓበይቲ ዓዲ እንሆ ግን እዚ ብኽነት እዚ ንምክልኻል ቆርፆም ተላዒሎም ላተዘራረብና ዘለና። ምኽንያቱ ኣብ ተስካር መርዓ ብዘይረብሕ ነገር እኽሊ ንኸይባኽን ትምህርቲ ላተዋሃበ እዩ ዘሎ። ኣብ ሕብረተሰብ ለውጥታት ኣሎ። ክቡራት ኣድመፅቲ ሬድዮ ትግራይ፣ ሕዚ ድማ ናብ ናይ ደገ ዝሓዝናዮም ሓበሬታ ሰጊርና። ግብፂ ዓለም ለኻዊ ሕጊ ዝህቦ ፍቓድ ከይጠሓስ ብትራምፕ ዝወፀ እማመ ሰላም ከም ትድግፍ ኣፍሊጣ ኣላ። ምስ መራሕቲ ንጉስ ስዑዲ ዓረብን ኣሜሪካን ዝተዘራረበ ጀነራል ዓብደል ፋታሕ ኣልቡርሃን ናብ ካይሮ ብምኻድ ምስ መራሕቲ ግብፂ ተራኺቦም ቅልውላው ሱዳን ንምፍታሕ ከም ዝተዘራረቡ ተገሊጹ ኣሎ። ፕሬዚዳንት ኣልሲሲ ኣብ ዘውፅዎ መግለጺ፣ ግብፂ ብፕሬዚዳንት ዶናልድ ትራምፕ ዝቐረበ እማመ ሰላም ደገፍ ከም ዘለዋ እያ ኣፍሊጣ ዘላ። ግብጺ ዓለም ለኻዊ ሕጊ ዝህቦ ፍቓድን ኣብ መንጎ ክልቲአን ሃገራት ብዘሎ ሓበራዊ ስምምዕ ምኽልካል መሰረት ዝገበረን ቀያሕቲ መስመራት ከይጠሓሱ ዝኾነ ይኹን ስጉምቲ ክትወስድ መሰል ከም ዘለዋ ቢቢሲ ጸብጺቡ ኣሎ። ግብጺ፣ ስዑዲ ዓረብ፣ ኣሜሪካን ሕቡራት ኢሚሬት ዓረብን ተበግሶ ዘን ሃገራት ውግእ ሕድሕድ ደው ክብልን ሰብኣዊ ረድኤት ናብ ህዝቢ ብቕልጡፍ ክበጽሕ ውሑስ መስመራት ኮሪደራትን ክኽፈቱ ዝዓለመ ምዃኑ ተሓቢሩ። ከም ጸብጻብ ትዕግስቲ ሓድሽ። ወናኒ ቲክቶክ ምስ ሰለስተ ኩባንያታት ኣሜሪካ ብሽርክና ንምስራሕ ተሰማሚዑ ኣሎ። መሰረቱ ቻይና ዝገበረን ማሕበራዊ መራኸቢ ቲክቶክ ዝወነነ ኩባንያዊ ባይትዳንስ፣ ኦራክል፣ ሲልቨር ሌክን ኤምጂኤክስን ምስ ዝተባህሉ ሰለስተ ትካላት ኣሜሪካ ሓቢሩ ንምስራሕ ዘኽእሎ ሓድሽ ስምምዕ ኸቲሙ ኣሎ። እቲ ስምምዕ ብምምሕዳር ትራምፕ ንኢንቨስተራት ኣሜሪካ ዝሽወጥ ወይ ኣብ ኣሜሪካ ክዕጾ ይበሃል ንዝነበረ ቲክቶክ ሰፊሕ ዕድል ተበጻሕነት ዝፈጠረሉ ምዃኑ ጸብጻባት ሲጂቲኤን የመላኽት። ኣካየዲ ስራሕ ቲክቶክ ንሰራሕተኛታት እቲ መማእኸሊ ባይታ ወይ ድማ ፕላትፎርም ከም ዝገለጽዎ፣ ትካሎም ባይትዳንስ ቅድም ክብል ምስ ምምሕዳር ትራምፕ ዝገበሮ ምርድዳእ መሰረት ኣብ ኣሜሪካ ንምስራሕ ዘኽእሎ ስምምዕ ምፍጻሙ ኣረጋጊጾም። እቲ ሓድሽ ስምምዕ ኣሜሪካ ኣብ ዝሰርሕ መማእኸሊ ባይታ ቲክቶክ ኣሜሪካውያን ኩባንያታት ናይ ኣንበሳ ብጽሒት ዋንነት ክወስዱ ዝገብር ምዃኑ ኤንቢሲ ኒውስ ኣቃሊሑ። መማእኸሊ ባይታ ቲክቶክ ኣብዚ እዋን ልዕሊ 180 ሚልዮን ኣሜሪካውያን እንትጥቀምሉ፣ ቻይናውያን ዝጥቀምሉ ድዩዋን ዝተባህለ ዓይነት ቲክቶክ ድማ ልዕሊ 766 ሚልዮን ንጡፋት ተጠቀምቲ ኣለውዎ ክብል ላስ ቬጋስ ሰን ጸብጺቡ ኣሎ። ነበር ፕሬዚዳንት ኣሜሪካ ጆ ባይደን ቅድሚ 2 ዓመት ደጋውያን ተጻባእቲ ዝውንንዎም መስራሓት መራኸቢ ኣብ ልዕሊ ኣሜሪካውያን ከብጽሕዎ ንዝኽእሉ ጉድኣት ንምክልኻል ብምዕላም ፓፋክ ዝተባህለ ሕጊ ምድንጋጉ ይዝከር። ክቡራት ኣድመጽቲ ሬድዮ ትግራይ፣ ኣብ ምድላው ዜና 1 ሰዓት ጸብጻባት ስፖርት ዝድመጸሉ ኣየር ሰዓት በጺሑ ኣሎ። ሰሚዕና ክንምለስ። ሰላም ጥዕና ሃበልና፣ ደሓን ዶ ኣምሲኹም ክቡራት ኣድመጽቲ ራድዮ ትግራይ? ነዚ ሰዓት ዝሓዝክዎም ጸብጻባት ስፖርት ሒዘ ቀሪበ ኣለኹ። ምስ ዜናታት እዚ ሰዓት ጽጋቡ ዘፈሩ። 10ይ ሰሙን ሲቢኢ ፕሪምየር ሊግ ኢትዮጵያ ሎሚ ብሰለስተ ግጥማት ጅማሮ እንትገብር ጋንታ ምድረገነት ሽረ ነጥቢ ተማቒላ። ብሰንኪ ጸወታት ዋንጫ ኢትዮጵያ ተቋሪጹ ዝጸንሐ ሲቢኢ ፕሪምየር ሊግ ኢትዮጵያ 2018 ሎሚ ጅማሮ እንትገብር ጋንታ ምድረገነት ሽረ ምስ ባህር ዳር ከነማ ዘሳለጠቶ ጸወታ ድማ ብዘይ ምንም ጎል 0-0 ተዛዚሙ። ንምድረገነት ሽረ ካልኣይ ተኸታታሊ ማዕረ ዝወጸትሉ ጸወታ ኮይኑ እንትምዝገብ፣ ንባህር ዳር ድማ ካብ ስዕረት መልሲ ዝረኸበታ ሓንቲ ነጥቢ ኮይና ኣላ። ባህር ዳር ኣብ መበል 70 ደቂቃ ዝረኸበታ ፍጹም ቅላዕ መሳይ ኣገኘው ከይተጠቕመላ ተሪፉ ኣሎ። ሓላዊ ጎል ጋንታ ምድረገነት ሽረ ሪችሞንድ ኣድሒንዋ። ምድረገነት ሽረ ብ14 ነጥቢ ኣብ ሻምናይ ደረጃ እንትትስራዕ፣ ባህር ዳር ድማ ብ13 ነጥቢ ኣብ 10ይ ተቐሚጣ ትርከብ። እቶም ግጥማት ጽባሕ ዕለተ ቀዳም ቀጺሎም እንትካየዱ፣ ኣብ ተኸታተልቲ ክልተ ግጥማት ዓወት ዘመዝገበት ጋንታ ወልዋሎ ዩኒቨርሲቲ ዓዲግራት ቀትሪ ሰዓት 7 ምስ ኢትዮጵያ ቡና ክትራኸብ እያ። ወልዋሎ ዩኒቨርሲቲ ዓዲግራት ምስ ኢትዮጵያ ቡና ኣብ ዘካየደቶም ሸውዓተ ግጥማት ሓደ ዓወት ዘለታ ኮይና፣ ሰለስተ ጸወታት ማዕረ እንትፈላለ፣ ኣብቶም ዝተረፉ ሰለስተ ግጥማት ድማ ብኢትዮጵያ ቡና ተሳዒራ እያ። ወልዋሎ ዩኒቨርሲቲ ዓዲግራት ካብ ዘካየደቶም ትሽዓተ ግጥማት 7 ነጥቢ ብምእካብ ኣብ መበል 18 ዝተቐመጠት ኮይና፣ መጋጥምታ ኢትዮጵያ ቡና ድማ ብ11 ነጥቢ ኣብ መበል 13 ተቐሚጣ ኣላ። ካልኦት ዕለተ ቀዳም ዝካየዱ መርሃ ግብርታት እንትንርኢ ድማ፣ ወላይታ ድቻ ምስ ሸገር ከተማ፣ ፋሲል ከነማ ምስ ነገሌ ኣርሲ፣ ሃዋሳ ከነማ ምስ ኢትዮጵያ መድን ክራኸባ እየን። ነቲ ሊግ ሲዳማ ኣብ ምምራሕ ትርከብ። ዛጊድ ዓወት ካብ ዘይመዝገባ ጋንታት ሓንቲ ዝኾነት ጋንታ መቐለ 70 እንደርታ ድማ፣ ሰዓት 12 ኣብ ዝጀመረ ግጥማ ዛጊድ 83 ደቂቓ ዝተቖጸሩ እንትኾኑ፣ 2-1 ድማ ብሃዲያ ሆሳእና እናተመርሐት ትርከብ። ናብ ዝቕጽል ሓበሬታና እንትንሰገር ድማ ብዝርዝር እንሪኦ እዩ ክኸውን። ንዝበለጸ ውጽኢት ኣብ ጥንኩር ልምምድ ንርከብ ክብሉ ብሽክሌተኛታት ጋንታ ብሽክሌታ ፋብሪካ ሲሚንቶ መሰቦ ገሊጾም። ሕልፍ ዕቋር። ብሽክለተኛታት ብዛዮ ተስፍኡን ታምራት መረሳን ኣባላት ጋንታ ብሽክለታ መሰቦ እንትኾኑ፣ ዝሓለፈ ዓመተ ውድድር ብጋንታ ይኹን ብውልቀ ዝሐሸ ውፅኢት ዘመዝገብሉ ዓመተ ውድድር ከም ዝነበረ ይዛረቡ። ዝሓለፈ ዓመት ብጣዕሚ ደስ በሃሊ ነይሩ። ያው ብቡድን ብውልቀይ ብጣዕሚ ደስ በሃሊ ውድድር እዩ ነይሩ። ያው ፅቡቕ ብኡ መጠን ለ ያው ዝዓበይቲ ውድድራት ዝበሃል ነበረ። ናይ ቱር ትግራይ ብጣዕሚ ፀብለልታ ዝሓለፍናሉ ውድድራት እዩ ነይሩ። ዝገበርናዮ ውድድር ያው ብፅቡቕ ደረጃታትና ወዲእና። መስቀል ዝነበረ እውን ተዓወቲ ኮይና፣ ናይ መስቀል ቱር መስቀል ዝነበረ። ካብኡ ጠቕላላ ናይዚ ዓመት እውን ብሓፈሻ ድምር ካልኣይ ኮይና ወዲእና እዚ ዓመት እዚ። ያው ብግሌ እውን ኣነ ናይ ምስራሕ ስለ ዝምደብ ዝነበርኩ፣ ምስራሕ ነዞም ቆልዑ ንምዕዋት ኣብ ስራሕ ምስራሕ ፅቡቕ እናሰራሕኹ ነይረ። ብተወሳኺ ድማ ይብሉ እቶም ብሽክለተኛታት፣ እቲ ዝሓለፈ ዓመት ዘመዝገቦ ውፅኢት ብምጥንኻር ሎሚ ዓመት እውን ካብኡ ዝበለፀ ንምስራሕ ኣብ ምድላው ከም ዝርከቡ ይገልፁ። ተመክሮ፣ ብዙሕ ተመክሮ ወሲድናሉ። እዞም ዓበይቲ እኒአው ዝበሃሉ ተጫወቲ ምስኦም ኢና ተጫዊትና። ብጣዕሚ ደስ በሃሊ ትምህርቲ ኢና ወሲድና። ምክንያቱ ቀፃሊ እንድኡ ትሬኒንግ ካብኡ ብላዕሊ ትሬኒንግ ካብቲ ሎሚ ዓመት ዝሰራሕናዮ ትሬኒንግ ካብኡ ብላዕሊ ትሬኒንግ ከም ዘድልየና ያው ተማሂርና መፂና እኒና። ንዓመታ እዚ ነገር እዚ ኣመሓይሽናዮ ፅቡቕ ውጤት ክነምፅእ ኢና ኢልና ተስፋ ንገብር። ያው ፅቡቕ ምንቅስቃስ ክንገብር ኣብቲ ዘኒሄ ውድድር ኩሉ ኣብዚ ቱራት ዝግበር ይኹን ሓይልና ናብዚ ቱር ዝግበር ስለ ዝኾነ ኣብኡ ፅቡቕ ክንከውን፣ ኣነ እውን ብግለይ ኣብኡ እስካብ GC እስካብ ቶፕ 3 ኮይነ ክውድእ ይዘጋጅ ኣለኹ ማለት እዩ። ጋንታ ብሽክለታ መሰቦ ዝሓለፈ ዓመት ብፀብለልታ ዝዛዘመቶም መድረኻት ኣጠናኺርካ ብምቕፃል ዝበለፀ ውፅኢት ምምዝጋብ እዩ ራእይና ዝበለ ኣሰልጣኒ እታ ጋንታ ክብሮም ትኩበት ረዳ፣ ብፌደራል ንዝህሉ መረፅታትን ውድድራት እውን ዝሓሸ ውፅኢት ንምምዝጋብ ተዳሊና ንርከብ ይብል። ኣብ ናይ ብጫ መሪሕነት፣ ኣብ ናይ ስፕሪንት ቆፃል ማለት እዩ፣ ኣብ ናይ ነጠብጣብ ከዓ ናይ ዓቐብ ብላዕሊ እቲ ውድድር ተጫዋትና መፂና ኢና። ምክንያቱ ዝተቐናጀየ ስራሕ ምስቶም ተወዳደርቲ ይኹን ምስቶ ዘሎ ኣመራርሓ ምስቱ ናይ ትካል ዘሎ ተዋሂድካ ኣብቱ ናይ ምስራሕ ዝለዓለ እጃም ውፅኢት ነይሩና። ካብኡ እቲ ዝለዓለ ውጤት እውን ናይ ዓቐብና ናይ ሜዳ ስፕሪንት እውን ናይ ሎሚ ዓመት ዘሎ ፅቡቕ ጨዋታ ርኢኻ ፅቡቕ ውጤታማ ነገር ምዃኑ እዩ። ናይ መረፃ ተሃልዩ እውን ላብ ሃገር ይኹን ተፃወትቲ ላብ መረፃ እውን ተመረፅቲ ክንገብረሉ ተኣይስሙ ስራሕ ኢና ክንሰርሕ ማለት እዩ። እና ካባና ዝፅበ ውጤት እዩ። ፅቡቕ ውፅኢት ከም ንርኢ እምነተይ እዩ ማለት እዩ። ናብ ዝሐሸ ደረጃ ንምብጻሕ ዝወሃበና ዘሎ ስልጠና ብኣግባቡ ንሰርሕ ኣለና ክብሉ ፕሮጀክት ኣትሌቲክስ ከተማ ውቕሮ ገሊጾም። ብርሃነ በየነ ተወሳኺ ኣለዎ። ናብ ዓበይቲ ጋንታታትን ማእኸል መሰልጠኒ ኢትዮጵያ ኣካዳምን ማእኸል መሰልጠኒ ኣትሌቲክስ ማይጨውን ብድምሩ 10 ኣትሌታት ዘሕረየት ፕሮጀክት ኣትሌቲክስ ከተማ ውቕሮ ሕዚ እውን ዝበለፀ ውፅኢት ንምምፃእ ኣብ ጥንኩር ልምምድ ከም ዝርከቡ ኣባላት እታ ጋንታ ይዛረቡ። ንኩሉ ለሞች እንትን ኣየር ኮንዲሽን ላገበሩ እዮም ዘስርሑና። ሓሪፍ ዝኾነ እዩ። በቃ ብዘመናውነትስ ተሓጊዙ ብቴክኖሎጂ ዝተሓገዘ ትሬኒንግ ኢና ንሰርሕ። ብፕሮግራም ኢና ንሰርሕ። ኣሰልጠንቲ ብቑዓት ኣሰልጠንቲ እኒኦና። እሶም መንገዲ ብምምራሕ ኣንሕና ለ ናይ መንገዲ ተኸቲልና ኢና ስራሕ ንርከብ። ስራሕቲ ይስራሕ ኣሎ እዩ። ኣንሕና ክንገብሮ ዝግባእ ስራሕ እውን ንሰርሕ ኣለና ኢና። ሓሪፍ እዩ እኒኦ። እዞም ሰልጠንቲ ብተወሳኺ ኣብዚ ዓመት እዚ ዝካየዱ ሃገራውን ክልላውን ውድድራት ብምስታፍን ብሉፅ ኮይንካ ብምርካብን ናብ ዓበይቲ ጋንታት ምእታው እቲ ቀንዲ ጠመትኦም ምዃኑ ይገልፁ። ብሓሪፍ እንትን ውጤት ኣምፂናሲ ኣብዚ እንደልዮ ጋንታታት ኣቲናስ ትልምናስ እዩ እኒኦ። 2018 ደስ ለለና ጋንታ ኣቲናስ ክንሰርሕ ክንዓቢ ኢና እንደለና። ካብ ወረዳ ወፅኤ ድሓረ ብትግራይ ክልል ማለት እዩ፣ ካብ ሃገራዊ መድረኻታት ንክመርሕ ዝተፈላለዩ ስልጠናታት እናሰራሕኩ ይርከብ። ብክልል ደረጃ ክልል ትግራይ ወኪለ፣ ካብኡ ብዝዓበየ ሃገራዊ ሃገርና ኢትዮጵያ ወኪለ ድማ ክሳተፍ ይደሊ። ፕሮጀክት ኣትሌቲክስ ከተማ ውቕሮ ዝሓለፈ ውድድር ዓመት ኣብ ኩሉ ዓይነት ውድድር ተሳትፎ ብምግባርን ሻምፒዮን ብምዃንን ርኡይ ውፅኢት ከም ዘመዝገቡ ዝገለጸ ድማ ኣሰልጣኒ እቲ ፕሮጀክት ኣሸናፊ ሻረው እዩ። ብትግራይ ደረጃ ኣብዚ ሻምፒዮን ነይሩ። ከም ከተማ ውቕሮ ብደቂ ተባዕትዮ ጽዋዕ ዝወሰድናሉ ኣሎ። ካብኡ ከዓ ብምቕጻል ከም ፕሮጀክት ከዓ ጠቕላላ ናይ ትግራይ ፕሮጀክት ውድድር ኣብ ከተማ ማጨው ነይሩ። ኣብቲ ውድድር ዝተሳተፍናሉ ከዓ ብወዳት ድማር ውፅኢት ቀዳማይ ዝወፃእናሉ ናይ ዋንጫ ተሸለምቲ ዝኾንናሉ ኣሎ። ናብ ማእኸል መሰልጠንን ዓበይቲ ጋንታታትን ብርክት ዝበሉ ኣትሌታት ከም ዘምረፁ ዘዘኻኸረ ኣሰልጣኒ ኣሸናፊ፣ ዝሐሸ ስራሕ ብምስራሕ ሃገር ዝውክሉ ስፖርተኛታት ንምብቃዕ ተዳልዮም ከም ዘለዉ ይዛረብ። ኣብ ኢትዮጵያ ኣካዳሚ ኣርባዕተ ከይዶም ኣለዉ፣ ኣርባዕተ ተባዕትዮ። ናብ ዓበይቲ ጋንታታት እውን ኣርባዕተ ከይዶም ኣለዉ፣ ሓንቲ ጓል ሰለስተ ወዲ። ናብ ማይጨው መሰልጠኒ ማእኸል ከዓ ሓደ ወዲ ሓደ ጓል ኣብ 2018 ኣትዮም ኣለዉ። ሮቴሽን እዩ፣ መዓዝ ይኸድ ክንደይ ይኸድ ኣይፍለጥ እዩ እና ናብ ኮንዲሽን ስለ ዝኾነ ኦልረዲ ምስ እግዚኣብሔር ሓይሊ ናቶም ቆልዑ ኣብ ፅቡቕ ሃዋህው ስለ ዘለዉ ናብ ዓበይቲ ክለባት ነእቲ ኢልና ንግምት። ፕሮጀክት ኣትሌቲክስ ከተማ ውቕሮ ብክልቲኡ ፆታ ልዕሊ 50 ኣሰልጠንቲ ብምጥርናፍ ኣብ ምስልጣን ከም እትርከብን እታ ፕሮጀክት ብዘመዝገበቶ ብሉፅ ውፅኢት ኣሰልጣኒ እታ ፕሮጀክት ዝኾነ ኣሰልጣኒ ኣሸናፊ ሻረው ሃገራዊ ጋንታ ኣትሌቲክስ ኢትዮጵያ ብምሓዝ ኣብ ኣንጎላ ዝተኻየደ ትሕቲ 17 ዓመት ኦሎምፒክ ሰገናት ብሉፅ ውፅኢት ከም ዘመዝገበ ይፍለጥ። በዚ ኣቢልና ካብ ናይ ደገ ዝሓዝናዮም ሓበሬታት እንትሰግር ድማ ዋንጫ ኣፍሪካ ክነቐድም። ኣብ ዋንጫ ኣፍሪካ 2025 ካብ ምድብ ሓሙሽተ ሃገራዊት ጋንታ ኣልጄርያ ንዋንጫ ካብ ዝተገመታ ሃገራውያን ጋንታት ሓንቲ እያ። ብዛዕባ ኣፍሪካ ዋንጫ ምድብ ሓሙሽተ ያሬድ ገብረ እግዚኣብሄር ዝስዕብ ዝርዝር ኣዳልዩ ኣሎ፣ ሰሚዕና ክንምለስ። ልዑል ቴክኖሎጂ ዝወነኑን ክትሪኦም ደስ ዝብሉን ሜዳታት ሰሪሓ ኣጋይሻ ትጽበ ዘላ ሃገረ ሞሮኮ፣ ኣብ ሽዱሽተ ምድብ ዝተደልደላ 24 ሃገራት ኣፍሪካ ንኣስታት ሓደ ወርሒ ኣኣንጋዲት ኮይና፣ ዋንጫ ኣፍሪካ 2025 እንታይ ይመስል ከተርእየና እያ። ካብቶም ዘለዉ ሽዱሽተ ምድባት ንሎሚ ምድብ ሓሙሽተ ክንርኢ። ብመሪሕነት ሰሜን ኣፍሪካዊት ሃገረ ኣልጄርያ እናተቐለሰ ክቕጽል ግምት ተረኺቡ ዘሎ እዚ ምድብ፣ ኣልጄርያ፣ ቡርኪና ፋሶ፣ ኢኳቶርያል ጊንን ሱዳንን ይርከባሉ። ኣብዚ ምድብ ኣልጄርያ ክልተ ግዘ ንዋንጫ ኣፍሪካ ብምዕታር ጎብለል ኮይና፣ ፊፋ ብዘቐምጦ መስርዕ ሃገራውያን ጋንታታት ዓለም እውን እታ ዝበለጸት ሃገራዊት ጋንታ እያ። ውኻርያ ምድረ በዳ ወይ ድማ ዘ ደዘርት ፎክስስ ዝብል መጸውዒ ዘለዋ ሃገራዊት ጋንታ ኣልጄርያ፣ ብተጻዋታይ ስዑዳዊት ጋንታ ኣልኣህሊ ሪያድ ማሕሬዝ እናተመርሐት ሳልሳይ ዋንጫ ክትወስድ ተስፋኣ ልዑል እዩ። ነበር ተጻዋታይ ቸልሲ፣ ሕዚ ድማ ምስ ሰንደርላንድ ዝጻወት በርትራንድ ትራኦሬ፣ ሓለቓ ጋንታ ኮይኑ ዝመርሓ ቡርኪና ፋሶ፣ እታ ካሊእ ብርትዕቲ ሃገራዊት ጋንታ ምድብ ሓሙሽተ እያ። ምስቲ ሃገራዊት ጋንታ 88 ግዜ ዝተሰለፈ ትራኦሬ፣ ብሽሙ 22 ጎላት ኣለዎ። ንኣልጀርያ ክፍትናኣ ካብ ዝኽእላ ሃገራት እቲ ምድብ፣ ቡርኪና ፋሶ ዝበለጸ ግምት ዝረኸበት ኮይና፣ ምናልባት እውን ምስ ኣልጀርያ ተተሓሒዛ ካብ ምድባ ንምሕላፍ ሰፊሕ ዕድል ኣለዋ። Okay, now couple into the penalty area. This might be a chance. It's a goal! It's an excellent goal from Emilio Nsue, number 4 in this tournament for Equatorial Guinea's captain. ዋንጫ ኣፍሪካ 2023 ማለት ኣብ 2024 ዝተኻየደን ኣይቨሪ ኮስት ዘእንገደቶን ኣገራሚ ኣጋጣሚ ካብ ዘርኣያና ሃገራት ሓንቲ ኢኳቶርያል ጊኒ እያ። እዛ ብኤሚልዮ ኒስዌ ሎፔዝ እትምራሕ ሃገራዊት ጋንታ፣ እዚ ምኩርን ብሉጽን ኣጥቃዒ ሒዛ ካብ ቡርኪና ፋሶን ኣልጀርያን ኣይንእስን ምባላ ዘይተርፍ እዩ። ሓለቓ ጋንታ ኒስዌ ሎፔዝ፣ ኣይቨሪ ኮስት ኣብ ዘዳለወቶ ዝሓለፈ ዋንጫ ኣፍሪካ ብሉጽ መቑጸሪ ጎል ተባሂሉ ዝተሸለመ እዩ። በዝን በቶም ኣብ ሃገራት ኣውሮፓን ዝጻወቱ ተኸላኸልታን ተኣማሚና ዘላ ኢኳቶርያል ጊኒ፣ ተነኣሰ ናብ ግጥማት ኣውዲቕካ ምሕላፍ ትልሚ እታ ሃገራዊት ጋንታ እዩ። ብኲናት ሕድሕድ እትሕመስ ዘላ፣ ሓደ እዋን ድማ ተዓዋቲት ዋንጫ ኣፍሪካ ዝነበረት ሃገራዊት ጋንታ ሱዳን፣ ኣብ ምድብ ሓሙሽተ እታ ዝተሓተ ግምት ዝረኸበት ሃገራዊት ጋንታ ኮይና፣ እንታይ ይፍለጥ ተኣምር ተርእየና ትኸውን። ንሱዳናውያን ድማ ንዝቕጽል ሓደ ወርሒ ካብ መንፈስ ኲናትን ሞትን ካሊእ መንጽር ክርእዩ ዶ ትገብር? ሓቢርና ንርእዮ ይኸውን። ናብ ሊጋት ኣውሮፓ ዝጥምት ሓበሬታ እንትንሰግር ድማ፣ ሎሚ ብዝካየዱ ክልተ ናይ ኣውሮፓ ኩዕሶ እግሪ ፀወታት ክነቐድም። መበል 17 ሰሙን ግጥማት ላሊጋ ስፔን ሎሚ ጅማርኡ እንትገብር ቫሌንሽያን ማዮርካን ድማ ክራኸባ እየን። እቲ ናይ ቅድሚ ሕዚ ብቕዓታ ወሪዱ ኣብ ዝሓለፉ ክልተ ዓመታት ንዘይምውራድ እናተፃወተት ትርከብ ቫሌንሽያ ኣብ መበል 17 ሰሙን ግጥማት ላሊጋ ስፔን ንማዮርካ ዓዲማ ኣብ ሜዳን ቅድሚ ደገፍታ ንፀወታ ክተሳልጥ እያ። ቫሌንሽያ ካብቶም ዝሓለፉ ሽዱሽተ ግጥማት እቲ ሊግ ሓደ ፀወታ ጥራሕ እያ ተሳዒራ። ብ15 ነጥቢ ድማ ኣብ መበል 17 ደረጃ ተቐሚጣ ኣላ። መጋጥምታ ማዮርካ ድማ ብ17 ነጥቢ ኣብ መበል 14 ደረጃ ትርከብ ኮይና፣ ዓወት እተመዝግብ ጋንታ ድማ ናይ ደረጃ ለውጢ ክህልዋ እዩ። ቀዳም ብኣርባዕተ መርሃ ግብርታት እንትቕጽል፣ ሪል ኦቪዶ ምስ ሴልታ ቪጎ ሰዓት 10፣ ሌቫንቴ ምስ ሪያል ሶሲዳድ ሰዓት 12:15፣ ኦሳስና ምስ ዲፖርቲቮ ኣላቬስ ምሸት ሰዓት 2:30፣ ኣብ ውጽኢት ቅልውላው ትርከብ ጋንታ ሪያል ማድሪድ ድማ ምስ መሪሕ እቲ ሊግ ባርሰሎና ዘለዋ ናይ ነጥቢ ኣፈላላይ ንምጽባብ ምስ ሴቪያ ምሸት ሰዓት 5 ኣብ ስታዲየም ሳንቲያጎ በርናቦ ክትራኸብ እያ። ነቲ ሊግ ባርሰሎና ብ43 ነጥቢ ቀዳመይቲ፣ ሪያል ማድሪድ ብ39 ነጥቢ ካልኣይቲ፣ ክልተ ተመዓራራይ ፀወታ ዝተርፋ ቪያሪያል ድማ ብ35 ነጥቢ ኣብ ሳልሳይ ደረጃ ተቐሚጣ ኣላ። ኣብ መበል 15 ሰሙን በጺሑ ዘሎ ቡንደስሊጋ ጀርመን ሎሚ ዓርቢ እንትፍልም ቦርሽያ ዶርትመንድ ምስ ቦርሽያ ሞንችግላድባኽ ክትጻወት እያ። ኣብ ዝሓለፈ ጸወታ እቲ ሊግ ዓወት ተመዝጊባ ምስ መሪሕ እቲ ሊግ ዘለዋ ኣፈላላይ ነጥቢ እተጽበሉ ዕድል ከይተጠቕመትሉ ዝተረፈት ቦርሽያ ዶርትመንድ ሎሚ ምሸት ሰዓት 4:30 ኣብ ሜዳ ሲግናል ኢዱና ፓርክ ምስ ንቦርሽያ ሞንችግላድባኽ ዓዲማ ጸወታ ክተሰላስል እያ። ምስ ሌፕዚግ ነጥቢ ተመዓራርያ ብጎል ተበሊጻ ብ29 ነጥቢ ኣብ ሳልሳይ ደረጃ ትርከብ ኮይና፣ መጋጥምታ ቦርሽያ ሞንችግላድባኽ ድማ ብ16 ነጥቢ ኣብ መበል 11 ደረጃ ተሰሪዓ ኣላ። መበል 15 ሰሙን ግጥማት እቲ ሊግ ዕለተ ቀዳም ብሽዱሽተ መርሃ ግብርታት እንትቕጽሉ፣ ኣጋግዘ ሰዓት 11:30 ኦግስበርግ ምስ ወርደር ብሬመን፣ FC ኮሎኝ ምስ ዩኒየን በርሊን፣ ሃምበርገር ምስ ፍራንክፈርት፣ ስቱትጋርት ምስ ሆፈንሄም፣ ወልፍስበርግ ምስ ፍራይበርግ እንትራኸባ፣ ምሸት ሰዓት 2:30 ድማ RB ሌፕዚግ ምስ ባየር ሊቨርኩሰን ክጻወታ እየን። ነቲ ሊግ ባየር ሙኒክ ብ38 ነጥቢ ቀዳመይቲ፣ RB ሌፕዚግን ቦርሽያ ዶርትመንድን ድማ ብማዕረ 29 ነጥቢ ብጎል ተበላሊጸን ኣብ ካልኣይን ሳልሳይን ደረጃ ተቐሚጠን ኣለዋ። ሴንት ፓውሊ ከምኡ እውን ሂደንሄም ብማዕረ 11 ነጥቢ፣ ተመሳሳሊ ሜንዝ ብሸውዓተ ነጥቢ ድማ ኣብ ሓደጋ ምውራድ ዝርከባ ጋንታት ቡንደስሊጋ ጀርመን እየን። ናብ ፕሪምየር ሊግ እንግሊዝ ዝጥምት ሓበሬታ እንትንሰግር ድማ፣ መርሃ ግብሪ መበል 17 ሰሙን ፕሪምየር ሊግ እንግሊዝ ዕለተ ቀዳም ብሸሞንተ ጸወታት ክቕጽል እዩ። ኣብ ስታዲየም ሴንት ጄምስ ፓርክ ሰዓት 9:30 ኒውካስትል ንቼልሲ ዓዲማ እተካይዶ ግጥም ድማ ካብቶም ዕለተ ቀዳም ዝካየዱ ግጥማት ልዑል ቆላሕታ ዝረኸበ ኮይኑ ኣሎ። ኣብ ካራባኦ ካፕ ናብ ጸወታ ፍርቂ ፍጻመ ምሕላፈን ዘረጋገጻ እዘን ጋንታት ኣብ ፕሪምየር ሊግ ድማ ክልተ ኣብ ጽቡቕ እዋናዊ ብቕዓት ዘይርከባ ጋንታት እየን ኮይነን ዘለዋ። ዳን በርን፣ ቡትማን ከምኡውን ሊቭራሜንቶ ድማ ብወገን ጋንታ ኒውካስትል ጽባሕ ዘይስለፉ ተጻወትቲ እንትኾኑ፣ ኮልዊል፣ ዴላፕ፣ ስቲቫኦ ድማ ብወገን ጋንታ ቸልሲ ንጋንትኦም ግልጋሎት ዘይህቡ ተጻወትቲ እዮም። ኒውካስትል ብ22 ነጥቢ ኣብ መበል 12 ደረጃ ዘላ ኮይና፣ ቸልሲ ድማ ብ28 ነጥቢ ኣብ ራብዓይ ደረጃ ኣላ። በርንማውዝ ምስ በርንሌይ፣ ብራይተን ምስ ሰንደርላንድ፣ ማንቸስተር ሲቲ ምስ ዌስትሃም፣ ወልቭስ ምስ ብሬንትፎርድ ኣጋግዘ ሰዓት 12 ዝጻወታ እንትኾና፣ ቶተንሃም ምስ ሊቨርፑል ምሸት ሰዓት 2:30፣ መሪሕ እቲ ሊግ ኣርሰናል ናብ ስታዲየም ሂል ዲኪንሰን ኣምሪሓ ምስ ኤቨርተን ሰዓት 5 ምሸት ክትጻወት ከላ፣ ኣብ ተመሳሳሊ ሰዓት ድማ ሊድስ ምስ ክሪስታል ፓላስ ክጻወታ እየን። ሰለስተ ወሰንቲ ተጻወትቲ ናብ ዋንጫ ኣፍሪካ 2025 ዝለኣኸት ማንቸስተር ዩናይትድ ድማ ዕለተ ሰንበት ምሸት ሰዓት 1:30 ናብ ቪላ ፓርክ ኣምሪሓ ንኣስቶን ቪላ ክትገጥም እያ። ነቲ ሊግ ኣርሰናል ብ36 ነጥቢ ቀዳመይቲ፣ ማንቸስተር ሲቲ ብ34 ነጥቢ ካልኣይቲ፣ ኣስቶን ቪላ ብ33 ነጥቢ ኣብ ሳልሳይ ደረጃ እንትስራዕ፣ ዌስትሃም ብ13፣ በርንሌይ ብ10፣ ወልቭስ ብክልተ ነጥቢ ድማ ኣብ ሓደጋ ምውራድ ዝርከባ ጋንታት ፕሪምየር ሊግ እንግሊዝ እየን። ናይ ጋንታ መቐለ 70 እንደርታን ሃዲያ ሆሳእናን ግጥም ድማ ኣብ 95 ደቂቃ በፂሑ ይርከብ። ዛጊድ ናይ ውፅኢት ለውጢ የለን። ብወገን ጋንታ መቐለ 70 እንደርታ ጎል ዘቑፀረ ተመስገን ተስፋዬ ድማ ብክልተ ብጫ ኣብ መበል 84 ደቂቃ ብቐይሕ ካርዲ ካብ ሜዳ ተሰጒጉ ኣሎ። ዝኸበርኩም ሰማዕትና፣ ንሎሚ ምሸት ዝሓዝክዎም ጸብጻብ ስፖርት ውሽጢ ዓድን ወፃእን ኣብዚ ዛዚመ ኣለኹ። ናብ ኤፍሬም ክምልሰኩም። የመስግን። ጸብጻባት ስፖርት ሰሚዕና ተመሊስና። ክቡራት ኣድመጽቲ፣ ንኣስታት 60 ደቓይቕ ቀንዲ ዛዕባታት፣ ሓበሬታታት ውሽጢ ዓድን ደገን ከምኡውን ስፖርታዊ ጸብጻባት ዘካተተ ምድላው ዜና ሓደ ሰዓት ኣብዚ ተኸንቢቱ ኣሎ። ምስ ተረፉ ትሕዝቶታት ሬድዮ ትግራይ ሰናይ ጻንሒት ክኾነልኩም ተመንየ ክሓድገኩም እየ። ሰላም።